ከመይ ትኾኑ ክቡራት ተኸታተልቲ ሲነማ ሰመረ? ሰሰናይ ንምንየልኩም። እንሆ ሎሚ ቀይሐ ጽልሚ ብዝብል ኣርእስቲ ንኣፍልጦ ዝኾኑ ሓበሬታታት፣ ኣገረምቲ ነገራት፣ ዋዛት፣ ጥቕስታት፣ ትርጉም ቃላት ትግርኛ ዘጠቓልል ሓድሽ መደብ ሒዝናልኩም ቀሪብና ኣለና። ሰናይ ምክትታል ንዓኸትኩም። ላይክ፣ ኮመንት ድማ ንዓና። ኣዳላዊ ሃገር ዓዱየ። ሰሰናይ ንዓኻትኩም። ንኣፍልጦ። ጻዕዳ ሽጉርቲ ብብዝሒ ቫይታሚን ሲ፣ ኣይረን፣ ሓጺን፣ ፖታሽየም፣ ማግኔዝየም፣ ዚንክን ካልኦት ማዕድናትን ይርከቦ። ብዘይካዚ እውን 14 ዓይነታት ካብ ኣሚኖ ኣሲድ የጠቓልል። ጻዕዳ ሽጉርቲ ምምጋብ ብተራ ሰባት ክግመት ዘይከኣል ጥዕናዊ ረብሓ ከም ዘለዎ ተመራመርቲ የረጋግጹ። ኣብ ደቡባዊ ኣትላንቲክ ኣብ ትርከብ ደሴት ትሪስታን ዳ ኩንሃ ሓደ እዋን ድንሽ ከም ገንዘብ የገልግል ነይሩ። ሓደ ርብዒ ኣካል ናይ ሜለ ብኣየር ዝተመልአ እዩ። ኣብ ማይ ጸመለል ከም ዝብል ዝገብሮ ድማ እዚ ኣየር እዚ እዩ። ኣብርሃም ሊንኮን ፕሬዚደንት ሕቡራት መንግስታት ኣሜሪካ ቅድሚ ምዃኑ ሓሙሽተ ግዜ ተወዳዲሩ ክዕወት ኣይከኣለን ነይሩ። ስለዚ ኣብ ገለ እዋን እንተወደቅካ እውን ፈጺምካ ፈጺምካ ተስፋ ምቑራጽ ዝበሃል ኣይትቀበል። ህቡብ ቀባኢ ፓብሎ ፒካሶ ገና ወዲ 10 ዓመት ኣቢሉ ከሎ እዩ ናብ ናይ ኣርት ቤት ትምህርቲ ኣትዩ። ብዙሓት ካብ ናይ ግዜ ህጻንነቱ ስርሓት ድማ ኣብ ባርሴሎና ሚውዝየም ስፔን ይርከቡ። ስለዚ ንእስነትካ ተጠቀመሉ፣ ፍሪኡ ኣብ መጻኢ ክትሪኦ ስለ ዝኾንካ። ኣብርሃም ሊንኮን መበል 16 ፕሬዚደንት ሕቡራት መንግስታት ኣሜሪካ ቅድሚ ምዃኑ ናይ ነጻ ቅልስ ፕሮፌሽናል ተወዳዳሪ እዩ ነይሩ። ስለዚ ኣብ ሓደ ዓውዲ ኣይትድረቕ፣ እቲ ብዝበለጸ ክትዕወተሉ እትኽእል ዓውዲ ከይተርፈካ ፈትሽ። ገለገለ ካብቶም ኣብ ዓለምና ዝኽሰቱ ህቦብላታት ካብታ ፎርሙላ ዋን እትበሃል ናይ ቅድድም መኪና ይቕልጥፉ። ኣብ ዓለምና ኣብ ውሽጢ ሓደ ደቂቕ 2000 ዝኾኑ ነጉድን ዝናብን ይኽሰቱ። ኣብ ኣይስላንድ ውዑይ ኩነታት ኣየር ዘለዎ በዓትታት በረድ ኣለዉ። እታ ሓንቲ ኣንጻር ዙረት ጸሓይ እትዘውር ፕላኔት ቬኑስ ጥራያ። ኣብ ወርሒ ኣሰር ሰብ ን100 ሚልዮን ዓመታት ክጸንሕ ይኽእል። ውሽጣዊ ክፋል መሬት ምውዓዩ ልክዕ ከም ዝባን ጸሓይ ምዃኑ ይንገር። ከምዚ እውን ኣሎ። መልኣኽ ዴምቤንፉ። ውግእ ዴምቤንፉ እንክላዓል መቸም ኣብ ወተሃደራዊ ሕክምና ፈረንሳ ከም ነርስ ኮይና ትሰርሕ ዝነበረት ጀኔቪየቭ ዲ ጋላርድ ከይተዘከረት ኣይትሓልፍን እያ። መልኣኽ ዴምቤንፉ ብዝብል ናይ ክብሪ ቅጽል እትጽዋዕ እንኮ ፈረንሳዊት ጓል ኣንስተይቲ እያ። ጓል 29 ዓመት ጋላርድ ኣብ እዋን ውግእ ኢንዶቺና ካብ ዴምቤንፉ ናብ ሆስፒታል ብነፋሪት ንዝጓዓዙ ውጉኣት ወተሃደራት ኣብ ምምላስ ከም ኣላይት ኮይና ንኽትሰርሕ ፍቓደኛ ብምዃና እያ ዝተበገሰት። እታ ንዓ ጻዕረት ነፋሪት ግን ኣብ ዴምቤን ኣብ ዝዓለበትሉ ግዜ ግን መዕቆሪ ነዳዲኣ ዝተባላሸወ፣ ዳግማይ ክትበርር ብዘይምኽኣላ ድማ ብድብዳብ ሰራዊት ቪየትናም ምሉእ ብምሉእ ዓነወት። እቲ መዕረፎ ነፈርቲ እውን ካብ ስራሕ ወጻኢ ኾነ። በረራ ነፈርቲ ስርዓት መግዛእቲ ፈረንሳ ድማ ተቋረጸ። ንኽትምለስ ዕድል ዘይገበረት ገራልድ ኣብቲ ውግኣት ናይ ሓይልታት ፈረንሳ ዝተዓቐብሉ ስንጭሮ ኮይና ንሽዱሽተ ሳምንታት ዝኣክል ብሞያ ሕክምና ኣገልገለት። ሰራዊት ፈረንሳ ምስ ተሳዕረ ድማ ናብ ፈረንሳ ተመልሰት። ሽዑ እምበኣር ማዕከናት ዜና ምዕራባውያን መልኣኽ ዴምቤንፉ ዝብል ቅጽል ሂበን ተኣምራት ከም ዝሰርሐት ብዘመስል ቃና እናተቐባበላ ዘጋውሓላ። እንተኾነ ብዛዕባ እተን ኣብቲ ዝተኸበበ ሰራዊት ዝነበረ ካልኦት 18 ደቂ ኣንስትዮ ብዙሕ ኣይተዘርበን። እዘን ጾታዊ ስምዒት ወተሃደራት ፈረንሳ ንኸዕግባ እናተንቀሳቐሳ ብኣማንዘርነት ንኽሰርሓ ኣብ ጥቓ ወተሃደራት ሰፊረን ዝነበራ ኣልጀርያውያን ቬትናማውያን ኣመናዝር ካብ ፈለማ ክሳብ ምዝዛም ውግእ ውጉኣት ወተሃደራት ኣብ ምእላይ ጉልበተን ከይቆጠባ ሃሊኸን እየን። ኣርባዕተ ካብኣተን ብደብዳብ መደፍዕ ሰራዊት ሚህን ህይወተን ስኢነን። እንተኾነ ግን መልኣኽ ዴምቤንፉ ዝብል ቅጽል ስም ክወሃበን ይትረፍ ዝዝክረን እውን ኣይተረኽበን። ታሪኽ ንምጽባቕ ዝግበር ምኩሓል ማዕከናት ዜና ዝበሃል ከምዚ እዩ። ቶማስ ኤዲሰን ብሕልፊ ኣብ ናይ ትምህርቲ ህይወት እንከለና ከም ሓደ ፈጣሪ ፍሉይን ሰብ ኢና ንፈልጦ። እንተኾነ ቶማስ ኤዲሰን ዓቕለኛን ሓንሓንን ምንባሩ እዩ ዝንገረሉ። ንናይ ገዛእ ርእሱ ፈተነ ክብል ንእንስሳታት ምስቓይን ንሰባት ምምዝማዝን ከም ቀሊል ገይሩ ዝወስድ ግፍዐኛን ኢሰብኣዊ ምንባሩ ድማ ይግለጽ። ናይ ካልኦት ሰባት ስርሓትን ምህዞን ብምስራቕ ዓለም ምችእቲ ንኽትከውን ናቱ እጃም ዓብዪ ምዃኑ ንኽርኢ ዝሃልኽ ሰብ ከም ዝነበረ ድማ ኣብ ታሪኽ ሰፊሩ ይርከብ። ወዲ ሰብ ካብ ፈረስ ንላዕሊ ይዘልል። ዓለማዊ ክብረ ወሰን ሪኮርድ ዝብላ ናይ ሰብ ካብ ዓለማዊ ክብረ ወሰን ዝላ ፈረስ ይልዕል። ማይክ ፓውል ዝተባህለ ተወዳዳሪ ኣብ ናይ 1991 ዓመተ ምህረት ኦሎምፒክ ኣብ ውድድር ዝላ ባይታ 8.95 ሜተር ዝመዝገበ ክኸውን ከሎ፣ ኣብ 1900 ዓመተ ምህረት ብፈረስ ዝተመዝገበ ክብረ ወሰን ዝላ ባይታ ድማ 6.10 ሜተር ጥራይ እዩ። ባንዴራ ሕቡራት መንግስታት ኣሜሪካ ብተማሃራይ ካልኣይ ደረጃ ተነዲፉ። ኣብ 1958 ዓመተ ምህረት ቦብ ሆፍተ ዝተባህለ ተማሃራይ ታሪኽ ኣብ ካልኣይ ደረጃ ትምህርቱ ብዝተዋህቦ ዕዮ ንድፊ ባንዴራ ኣሜሪካ ኣቕረበ። ዋላ እኳ ኣብቲ እዋን ኣላስካን ሃዋይን ኣካል ሕቡራት መንግስታት ኣሜሪካ እንተዘይነበራ፣ ንድፊ ባንዴራ ናይ ዝተማሃራይ 50 ኮኸብ ዝነበሮ እዩ። ቦብ እተን ክልተ ድሒረን ዝሓበራ መንግስታት ኣብ ዝሓጸረ እዋን ክጽመራ ከም ዝኽእላ ብምእማን እዩ ኣብ ንድፊ ባንዴራ ኣሜሪካ ኣእትይወን። ቦብ በቲ ዘቕረቦ ዕዮ B እዩ ረኺቡ። ፕሬዚደንት ኣሜሪካ ነበር ኣይዘንሃወር ንድፉ ከም ዝጸደቐ ንኸፍልጦ ናብ ቤተ መንግስቲ ምስ ጸውዖ ግን፣ መምህሩ ነቲ ኣቐዲሙ ዝሃቦ ነጥቢ ብምስራዝ A ሂብዎ። ኣሪስቶትል ከም ሓደ ዓቢ ፈላስፋ ናይ ዓለምና እዩ ዝውሰድ። ኣሪስቶትል ደቂ ኣንስትዮ ብኹሉ መዳይ ትሕቲ ደቂ ተባዕትዮ ምዃነን እዩ ዝኣምን ዝነበረ። ሕሉፍ ሓሊፉ ብግቡእ ዘይተሰርሓ ዝተበላሸወ ወዲ ተባዕታይ ክብል ንደቂ ኣንስትዮ የቋሽሸን ነበረ። እዚ ኣተሓሳስብኡ ኣካላት ደቂ ኣንስትዮ ሰመን ንኸፍሪ ድኹም እዩ ካብ ዝብል እምነቱ እዩ ዝነቅል። ኣሪስቶትል ሓንቲ ናይ ጓል ኣንስተይቲ ቁም ነገር ቆልዑ ክተፍሪ ምኽኣላ ጥራይ ምዃኑ እዩ ዝምድር ዝነበረ። ንደቂ ኣንስትዮ ከመዛዝና ዘይክእላ ድኹማት ልክዕነት ዘይብለን ክብል ድማ የነኣእሰን። ዋዛታት። ኣፍቃሪት፣ ንስኻ እኮ ንህይወተይ ብዙሕ ትርጉም ኢኻ ወሲኽካላ። ተፈቃሪ፣ ዋእ፣ እሞ ዲክሽነሪ ኢኻ በልኒ እምበር። ሰብኣይን ሰበይትን ብሓንሳብ ዊስኪ እናሰተዩ ከለዉ፣ እታ ሰበይቲ የፍቅረካ እየ ክትብል ኣድመጸት። ወዮ ሰብኣይ ካብ ልሳና ከምኡ ዝብል ጥዑም ዘረባ ሰሚዑ ስለ ዘይፈልጥ፣ እዚ ዝበልክዮ ንስኺ ዲኺ ወይ እዚ ዊስኪ ክብል ሓተታ። ኣነ ግን ምስ ዊስኪ እየ ዝዛረብ ዘለኹ ክትብል ድማ መለሰትሉ። ጥቕስታት ዕርክነት። እቲ ቀንድን ኣገዳስን ቀመማት ናይ ሓቀኛ ዕርክነት ንስኻ ክትርዳእን ዝርድኣካ ሰብ ምርካብ እዩ። ሉሲዮስ ኣኒዩስ። እቲ ዝዓበየ ህያብ ናይ ህይወት ዕርክነት እዩ። ኣነ ኸኣ ረኺበዮ እየ። ሃበርት ሃምፍሪ። ንሓቀኛ ዓርኪ ብኽልተ ኣእዳውካ ጽቡቕ ጌርካ ሓዞ። ብሂል ናይጀርያውያን። ናይ ብሓቂ ዓርኪ ዝበሃል ካልኦት ናብ ግዳም እናወጹ ንሱ ናብ ውሽጢ ዝስጉም እዩ። ዘይተፈልጠ። ዓርኪ እቲ ዝዓበየ ዋንነት እዩ። ቤን ፍራንክሊን። ዕርክነት ኣምላኽ ንዓና ዝከናኸነሉ መንገዲ እዩ። ዘይተፈልጠ። ኣዕሩኽ ሓደ ኣእምሮ ኣብ ክልተ ኣካላት እዮም። ሜኒሲዩስ። እቲ በረድ ክሳብ ዝፈራኽሽ ንኣዕሩኽትኻ ካብ ፈተውትኻ ፈሊኻ ብልክዕ ከተለልዮም ኣይትኽእልን። ኤስኪሞ። እቲ ናብ ቤት ዓርክኻ ዝወስድ መንገዲ ፈጺሙ ነዊሑ ኣይፈልጥን። ብሂል ዴንማርካውያን። ኣብዛ ዓለም ካብ ሓቀኛ ዓርኪ ዝበልጽ ህያብ የለን። ቶማስ ኣኩናስ። ምስ ዓርክኻ ኣብ ጸላም ምጉዓዝ ንበይንኻ ኣብ ብርሃን ካብ ምጉዓዝ ይበልጽ። ሄለን ከለር። ትርጉም ቃላት ትግርኛ። ጽርዲ፣ መተሃላለኽቲ፣ መባእስቲ፣ ተጻይ። ሓበነ፣ ኣብ ግዜ ቀውዒ ዝብላዕ ፍረ በረኻ። ጥፍሒ፣ መትሓዚ ጨና። ልበ ልባ፣ ባህላዊ ስረ ደቂ ኣንስትዮ። ርቦት፣ መስዕ፣ ተርታ። በሃር፣ ኣርሓ ሓርማዝ። ጊባቦ፣ መቐመጢ እንጀራ፣ መሶብ። ናይ ሎሚ መደብና ኣብዚ ተዛዚሙ ኣሎ። ኣብ መጻኢ ብሰላም የራኽበና። ርእይቶኹምን ነቐፌታኹምን ኣይፈለየና። ሰሰናዩ።